ሰላም ተኸታተልተይ ከመይ ኣለኹም? ኣነ እግዚአብሔር ተመስገን ይኹን ዳህና እየ። ኣብ ናይ ለማዓንቲ መደበይ ግብረ ሕቡእ ወይ ከዓ ሴጋ ዘምጽኦ ሳዕቤን እስካብ ቅርጹ ዘይተሓለወ ውላድ ብዝብል ርእሲ መደብ ሒዘልኩም መጽእ ኣለኹ። መደብና ላይክ ብምግባር ጀምርዎ። ነዚ ቻነል ሓድሽቲ ዝኾንኩም ሰባት ላይክ፣ ሼር፣ ሰብስክራይብ ብምግባር ናይ ቻነልና ስድራ ንኽትኮኑ ብኽብሪ ሓትት። ናብ መደበይ ከኣቱን ከለኹ ቀዲምና ንሪኦ ነገር እንታይ እዩ? ግብረ ሕቡእ ወይ ከዓ ሴጋ እንታይ እዩ ዝብል ነገር ክንሪኢና። ግብረ ሕቡእ ወይ ከዓ ሴጋ ኣብ ግዜ ንእስነትና ተሓጓስ ክንፈጥር ተሓጓስ ክንረክብ ብምባል ልፍ ኢሉ እውን ልምዲ ኮይንና ኣብ ሓዳር ግዜ ንጥቀመሉ ዓርስና ናይ ምርካዕ ልምዲ እንትኸውን ንፆታዊ ርክብ ሙሉእ ንሙሉእ ክትከአልና ዘይኽእል ኮይኑ ግን እስካብ 50% ንፆታዊ ርክብ ክትከአልና ዝኽእል ልምዲ እዩ። እዚ ለ ናይ ግብረ ሕቡእ ወይ ከዓ ሴጋ ኢልና ንፅውዖ ጥቕምታቱን ጉድኣቱን ኣስፋሕ ቢልና ክንሪኢና። ቀዲምና ንሪኦ ጥቕምታት ናይ ግብረ ሕቡእ ወይ ከዓ ሴጋ ኢልና ንፅውዖ ነገር እንትኸውን እቲ ቀዳማይ ጥቕሚ ናይ ግብረ ሕቡእ እንታይ እዩ? ኣብ ሰውነትና ዝርከብ ናይ ብለድ ፍሎው ወይ ከዓ ናይ ደምና ምዝውዋር ንብሎ ነገር ዘጠናኽረልና እንትኸውን ኤንዶርፊን ዝበሃል ኬሚካል ናብ ብሬንና ስለ ዝኸይድ እዚ ድማ ጭንቀትናን ድብርትናን ካብ ሰውነትና የውግደልና እዩ። እቲ ካልኣይ ጥቕሚ ናይ ግብረ ሕቡእ እንታይ እዩ? ብዝደለናዮ ቅልጣፈ ናብ ዕግበት ክንበፅሕ ንኽእል ኢና። እዚ ማለት እንታይ እዩ? ናይ ብልዕትኽን ወይ ከዓ ናይ መትለኹም ሴንሲቲቪቲ እንዳተቆፃፀርኩም ከድልየና ተሎ ቀልጢፍና ከድልየና ተሎ ዝሕል ኣቢልና ሴንሲቲቪቲኡ እናተቆፃፀርና ከም ልብና ተሓጓስ ክንፈጥር ስለ ንኽእል እዩ። እቲ ሳልሳይ ናይ ግብረ ሕቡእ ወይ ከዓ ሴጋ ኢልና ንፅውዖ ልምዲ ጥቕሙ እንታይ እዩ? ኤስቲዲ ወይ ከዓ ብፆታዊ ርክብ ዝመሓላለፉ ሕማማት 100% ክከላኸለልና ይኽእል እዩ። እዚ ማለት እንታይ እዩ? ኤስቲዲ ብፆታዊ ርክብ ዝመሓላለፍ ሕማማት ስለ ዝኾነ ዝግብረ ሕቡእ ወይ ከዓ ሴጋ ኢልና ንፅውዖ ነገር ኣብ በይንና ኮይንና ንትግብሮ ነገር ስለ ዝኾነ ተፃራሪ ፆታ ዘየሳትፍ ነገር ስለ ዝኾነ ንፆታዊ ርክብ ሕማማት ንጋለፀሉ ዕድል ሙሉእ ንሙሉእ የለን ማለት ይከኣል እዩ። እዚ ለ ብቐፃሊ ንሪኦ ኣስፋሕ ኣቢልና ንሪኦ ጉድኣቱ ናይ ግብረ ሕቡእ ወይ ከዓ ሴጋ ኢልና ንፅውዖ ልምዲ እዩ። ናብ ጉድኣቱ ክንኣቱን ከለና እቲ ቀዳማይ ጉድኣቱ እንታይ እዩ? ወልፊ ይኸውን እዩ። ግብረ ሕቡእ ናብ ወልፍነት ናይ ምቕያር ጠባይ እኒአዎ። በይንና ክንከውን ከለና ቀዲሙ ናብ ርእስና ዝመፅእ ነገር እንታይ እዩ? ግብረ ሕቡእ ወይ ከዓ ሴጋ ንክንገብር ርእስና ይእዝዘና እዩ። ንምንታይ እዩ እዚ ዝእዝዘና? ወልፊ ስለ ዝኾነና ዝልምዲ እዚ ወልፊ ስለ ዝኸውን ኣብ በይንና ወይ ከዓ ፅምዋ ቦታ ክንከውን ከለና ነዚ ተግባር እዚ ንክንገብር ርእስና ስለ ዝእዘና እዩ። እቲ ካልኣይ ጉድኣት ናይ ግብረ ሕቡእ ወይ ከዓ ሴጋ ኢልና ንፅውዖ ልምዲ እንታይ እዩ? ኣብ ሶሻል ላይፍና ወይ ከዓ ኣብ ማሕበራዊ ሂወትና ዓብዪ ዝኾነ ሳዕቤን ይኽትል እዩ። እዚ ሳዕቤን እዚ እንታይ እዩ? ካብ ማሕበራዊ ሂወት ተገሊልና ንክንነብር ዝገብረና ልምዲ እዩ። ንምንታይ እዩ እዚ ግብረ ሕቡእ ወይ ከዓ ሴጋ ኢልና ንፅውዖ ልምዲ በይንና ንክንከውን ኣብ በይንና ዝልምድና እዚ ንክንገብር ወይ ከዓ እዚ ግብረ ሕቡእና ንክንገብር ጥራሕ እዩ ትወልፍና ዘተባብዐና። ስለዝኾነ ደቂ ተባዕትዮ ካብ ደቂ ኣንስትዮ ርሒቕኩም ካብ ማሕበረሰብ ርሒቕኩም በይንኹም ግብረ ሕቡእኹም ንክትገብሩ ጥራሕ እዩ ትወልፍኹም ትርእስስኹም ዝእዝዘኩም። ደቂ ኣንስትዮ እውን ብተመሳሳሊ ካብ ደቂ ተባዕትዮ ርሒቕክን ካብ ማሕበረሰብ ርሒቕክን ካብቲ ማሕበራዊ ሂወት ርሒቕክን በይንኽን ግብረ ሕቡእኽን ንክትገብራ ትርእስኽን ስለ ዝእዝዘክን ኣብ ማሕበራዊ ሂወትና ወይ ከዓ ኣብቲ ሶሻል ላይፍና ዓብዪ ዝኾነ ሳዕቤን ኣለዎ። እቲ ሳልሳይ ዲስኣድቫንቴጅ ወይ ከዓ ጉድኣት ናይ ግብረ ሕቡእ ዝብል ነገር ክንርኢ ተለና እቲ ዝኸበደ ዲስኣድቫንቴጅ እዩ። እዚ ዲስኣድቫንቴጅ ኣብ ደቂ ተባዕትዮ ዝፍጠር እንትኸውን ቀልጢፍካ ናይ ምውዳእ ፀገም ክፈጥረልኩም ይኽእል እዩ። ግብረ ሕቡእ ኣብዝሓ ግዜ ዝጥቀሙ ደቂ ተባዕትዮ ንከምዚ ዓይነት ፀገም ይጋለፁ እዮም። ናብ ፆታዊ ርክብ ክትኣቱ ተለኹም ደቂ ተባዕትዮ ቀልጢፍኩም ንክትውድኡ ዝገብረኩም ልምዲ ግብረ ሕቡእ እዩ ማለት እዩ። እቲ ራብዓይ ዲስኣድቫንቴጅ እቲ ራብዓይ ጉድኣት ናይ ግብረ ሕቡእ ኮይኑ ንረኽቦ እንታይ እዩ? ልክዕ ከም ደቂ ተባዕትዮ ደቂ ኣንስትዮ እውን እዚ ተግባር እዚ ክትገብራ እንተለኽን ናብ ወልፊ ክቕየረክን ስለ ዝኽእል ብፍላይ ድማ ኣብ ደቂ ኣንስትዮ ኣብዝሓ ግዜ ዝግብረ ሕቡእ ወይ ከዓ ሴጋ በፃብዕትኽን ዝግበር ነገር ስለ ዝኾነ በፃብዕትኽን ሓደ ኢንስትሩመንታት እውን ኣለው ኮይኑ ግን ኣብዝሓ ግዜ በፃብዕትኽን ዝግበር ነገር ስለ ዝኾነ ናብ ደቂ ተባዕትዮ ንኸይትኸዳ ገብረክን ይኽእል እዩ።
ምስ ደቂ ተባዕትዮ ምንም ዓይነት ርክብ ንኸይትምስርታ ናብ ዕርክነት ዓይነት ርክብ ንኸይትምስርታ ክገብረክን ስለ ዝኽእል ናይዚ ሳዕቤን ከዓ እንታይ እዩ ምስ ደቂ ኣንስትዮ መሓዙትክን ጥራሕ ግዜ ክትሕልፋን እዚ ድማ ናይ ጓል ንጓል ርክብ ናይ ምፍፃም ልምዲ ክተምፅኣ ትኽእላ ኢኽን ማለት እዩ። ስለዝኾነ ግብረ ሕቡእ ኣብ ደቂ ኣንስትዮ እንታይ እዩ ወልፊ ናይ ምዃን ልምዲ ኣለዎ። ልክዕ ከም ደቂ ተባዕትዮ ወልፊ ክኾነክን ይኽእል እዩ። ዝወልፊ እዚ እንታይ እዩ ምስ ደቂ ተባዕትዮ ምንም ዓይነት ዕርክነት ንኸይትምስርታ ክገብረክን ይኽእል እዩ። እዚ ሳዕቤኑ እንታይ እዩ ምስ ደቂ ኣንስትዮ ጓል ንጓል ርክብ ናይ ምፍፃም ዕድልክን ዝሰፍሐ ይኸውን እዩ ማለት እዩ። እቲ ሓምሻይ ዲስኣድቫንቴጅ ጉድኣት ናይ ግብረ ሕቡእ ወይ ከዓ ሴጋ ኢልና ንፅውዖ ተግባር እንታይ እዩ ኣብ ብልዕትኽን ጉድኣት ከምፅእ ይኽእል እዩ። ዓርስኽን ኣብ ትዕግባሉ እዋን ወይ ከዓ ግብረ ሕቡእ ወይ ከዓ ሴጋ ኢልና ንፅውዖ ልምዲ ኣብ ትገብራሉ እዋን ነቲ ላዕለዋይ ፓርቲ ደጋጊምክን ብምንካእ ስለ ዝኾነ ኣብዚ ግዜ ክለሓፅን ናይ ምሕኻኽ ጠባይ ከምፅን ይኽእል እዩ። ብተወሳኺ እውን ኢንፌክሽን ክፍጠረሉ ይኽእል እዩ። ኣብ ብልዕትኽን ከባቢ ኢንፌክሽን ክፍጠር ይኽእል እዩ። እዚ ኢንፌክሽን እንታይ እዩ ዘምፅኦ ዝብል ነገር ክንርኢ እንተለና ደቂ ኣንስትዮ ግብረ ሕቡእ ወይ ከዓ ሴጋ ትገብራሉ ኢንስትሩመንት እንታይ እዩ ኢድክን ስለ ዝኾነ በፃብዕትኽን ስለ ዝኾነ ኣብ ኣፃብዕትኽን ዝርከቡ ጀርምታት ናብቲ ብልዕትኽን ክሓልፉ ተለው ዘን ጀርምታት ኢንፌክሽን ናይ ምፍጣር ዓቕሚ ኣለወን። ኢንፌክሽን ተፈጢሩሎ ማለት ኣብ ብልዕትኽን ከባቢ ናብ ብልዕቲ ካንሰር ከጋጥመክን እውን ይኽእል እዩ። እቲ ሳልሳይ ዲስኣድቫንቴጅ ናይ ግብረ ሕቡእ እንታይ እዩ ዝብል ነገር ክንርኢ ተለና ኣብ ደቂ ኣንስትዮ ቨርጂኒቲ እውን ከጥፍእ ዝኽእለሉ ዕድል ኣሎ። ዋላ እኳ ዝነኣሰ ዕድል ይኹን ቨርጂኒቲ ናይ ምጥፋእ ዕድል ኣለዎ። ምክንያቱ እንታይ እዩ ደቂ ኣንስትዮ ኣቐድመ ኣቢለ ከም ዝነገርኩኽን በፃብዕትኽን ዝግበር ግብረ ሕቡእ ስለ ዝበዝሕ ኣፃብዕትኽን ብስሕተት ናብ ውሽጢ ኣርሒቑ ብዝኣተወ ቁፅሪ ብስሕተት ቨርጂኒቲኽን ክትወስድኦ ስለ ትኽእላ እዩ። መደብና ክነጠቓልሎ ከለና ግብረ ሕቡእ ወይ ከዓ ሴጋ ንግዚኡ ኣብ ርእስና ንዘሎ ጭንቀት ክቕንስ ይኽእል እዩ። ብተወሳኺ እውን ኣብ ደቂ ተባዕትዮ ናይ ደቂ ተባዕትዮ ዘርኢ ፍረ ምብዛሕ ክቕንሰልና ይኽእል እዩ። ነዚ ዘርኢ ፍረ ምብዛሕ እንተቐኒስልና ድማ ብድቃስናን ኮፍ ኢልናን ናሃለና ክፈስስ ዝኽእለሉ ዕድል ብጣዕሚ ፀቢብ እዩ ዝኸውን ማለት እዩ። ብተወሳኺ ንሪኦ ጥቕሚ ናይ ግብረ ሕቡእ እንታይ እዩ ንኽልቲኡ ፆታ ብማዕረ ዕግበት ክህብ ዝኽእል እዩ። ማለተይ እንታይ እዩ ኣብ እዋን ፆታዊ ርክብ ክልቲኡ ፆታ ደቂ ተባዕትዮ እውን ደቂ ኣንስትዮ እውን ማዕረ ዝዓግብሉ ዕድል የለን። እዚ ማለት ሓዲኹም ወይ ከዓ ወይ ደቂ ተባዕትዮ ወይ ደቂ ኣንስትዮ ዘይተዓግብሉ ኣጋጣሚታት ኣለዉ። ኣብዝሓ ግዜ ደቂ ኣንስትዮ ብፆታዊ ርክብ ዘይዓግባሉ ኩነታት ኣሎ። ኮይኑ ግን ኣብ ግብረ ሕቡእ ወይ ከዓ ሴጋ በበይንኹም ኮይንኩም ዝግብረ ሕቡእ ወይ ከዓ ሴጋ ዝበሃል ልምዲ ክትገብሩ እንተለኹም ንክልቲኡ ፆታ ማዕረ ዕግበት ናይ ምፍጣር ዓቕሚ ኣለዎ እዩ። ኮይኑ ግን እዚ ክብል ተለኹ ንግብረ ሕቡእ ወይ ከዓ ሴጋ ዝበሃል ልምዲ የተባብዕ ኣይኮንኩን ዘለኹ። ኣብ መወዳእታ ንሪኦ እቲ ወሳኒ ጉዳይ እንታይ እዩ ዲስኣድቫንቴጅ ናይ ግብረ ሕቡእ ወይ ከዓ ሴጋ ኢልና ንፅውዖ ልምዲ እንትኸውን ዋላ እኳ ዝነኣሰ መጠን ናይ ሃፕን ናይ ምግባር ዕድል እንተሃለዎ እዚ ጉዳይ እንታይ እዩ ቅርፂ ሰውነቶም ልክዕ ዘይኮነ ቆልዑ ክውለዱ ይኽእል እዮም። እዚ ማለት ግብረ ሕቡእ ወይ ከዓ ሴጋ ትጥቀማ ደቂ ኣንስትዮ ትጥቀሙ ደቂ ተባዕትዮ እንተኮይንኩም ክውለዱ ዝኽእሉ ቆልዑ ኣብ ኖርማል ወይ ከዓ ቅርፂ ሰውነቶም ዘይተሓለወ ልክዕ ዘይኮነ ሰውነት ሒዞም ክውለዱ ይኽእል እዮም። ናይ ለማዓንቲ መደበይ ነዚ ይመስል ነይሩ። ካብ ናይ ለማዓንቲ መደበይ ዝኾነ ነገር ከም ትመሃርኩም ተስፋ ይገብር። ሓሳብ ርእቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና ይቐኒለይ።